እዚህ መጽ ወለዶ መጥዩሎ ተንሱ በአጀብ ይቀበሎ ሃይ በትዝርዶ ዝፈልጦ مرحبا ብልሃን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ አቦን ገርሃቦ ማውዒና ግሩን ህጸቦ ነብላዓዮ ነስቲዮ ነስግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትቆቦ ምስ አበይ ዓጅቦ ይምሃር የጽንዓዮ የምብቦ ትባህሊ ታሪክ ዓደቦ አደረኻ ንብሎ ንላቦ አደረኻ አሕሊፍካ ኸይትህቦ ንሓላፍ መገዲ ንወደቦ ኣኽብሮታዊ ሰላምታና ንዓኹም ይኹን ካብ መላእ ዓለም ኣብ ቻነል መስትያት ቤትና ምሳና ዘለኹም ክቡራት ተኸታተልትና ከመይ ትውዕሉ ሎሚ ሰንበት 11 ሚያዝያ 2021 ካብ ከተማ ኑርንበርግ ጀርመን ምሳኹም ዘለኹ ኣዳላውን ኣቕራብን ዝመደብ ዘካርያስ ክብሪ ኣቤ ናብ ትሕዝቶና ክንሰግርና ምክትታልኩም ይዕድም ውልቀ-መለኽቲ ስለምንታይ ብቐሊሉ ካብ ስልጣኖም ክእለዩ ዘይክእሉ ብኸመይ መልክዖም ከ ገሊኦም ክሳብ እዋን ሞቶም ኣብ ስልጣን ዝፀንሑ ገሊኦም ከዓ ኣብ ዓለም ክነብርሉ ዝኽእሉ ጥርዚ ዕድመ ናይ እርጋኖም ምስ በፅሑ ስልጣኖም ክሳብ ናብ ውላዶም ናብ ምስግጋር ዝበፅሑ ዝብል ሕቶ መልሱ ብሕፅርን ቅልልን ዝበለ ክቐርብ እኳ ዝኽእል እንተዘይኮነ መብዛሕትኦም ውልቀ-መለኽቲ ግን ኣብ እዋን ስልጣኖም ናይ ቅትለት ፈተነታት ናይ መንግስቲ ዕልዋ ስርሒታትን ይካየደሎም እዩ ኣብ ሃገርና እውን ዘይተፈተነ ኣይኮነን እስኪ ንሎሚ ኣብ ዓለም ኣሎ ንዝበሃል ጨካን ውልቀ-መለኺ ማለት ንሂትለር ኣብ ዓመተ 1939 ዝተገብረሞ ዝፈሸለ ፈተነ ቅትለት ንመልከት ብዕለት 8 ሕዳር 1939 ብጉዳይ ቴክኒክ ኩሉ ብውሕሉል ኣገባብ ተሳሊጡ ነበረ እቲ ኣብ ሰዓቱ ክትኮስ ተፃዊዱ ዝነበረ ቦምብ እውን ኣብ ዝግባእ ቦታ ተቐሚጡ ነይሩ እቲ ቦምብ ንኽትኮስ ተፃዊድሉ ዝነበረሉ ሰዓት ልክዕ ሰዓት 9:20 ምሸት እዩ ነይሩ እቲ ቦምብ ኣብ ሰዓቱን መዓልቱን ምስ ተተኮሰ 7 ሰባት ብኡ ንብኡ ብቕፅበት ክመቱ ከለዉ ሓደ ብኸቢድ ተሃሪሙ ዝነበረ ሸምናዮም ፀኒሑ ሂወቱ ሓሊፉ ካልኦት 63 በቲ ተተኳሲ ዝቆሰሉ ኮይኖም 16 ካብኣቶም ብኸቢድ ምቑሳሎም መዛግብቲ ታሪክ ይሕብሩ እቲ ቦምብ ግን ነቲ ክቕተል ዝተሓስበ መራሕና ዝጀርመን ኣይረኸቦን ምኽንያቱ ሂትለር ቅድሚቲ ተተኳሲ ምፍንጃሩ መደርኡ ኣቐዲሙ ስለ ዝወድአ እዩ እቲ ጨካን መራሒ ኣብታ ክቕተለላ ዝተሓስበ ምሸት ኣብ ዓመተ 1923 ዝተኻየደ ዕልዋ መንግስቲ ዝኽሪ ንምግባር ዝዓለመ መደረ እዩ ኣዳሊ ነይሩ መደረ ሂትለር ብገምጋም ኣስታት ሓደ ሰዓትን ፈረቓን ወይ ልዕሊ እዩ ዝወስድ ነይሩ ኣብታ ዕለት ግን ሂትለር መደርኡ ኣጋጣሚ ሓፂር ስለ ዝነበረ እቲ ዝተሓስበ ክዕወት ኣይከኣለን ሂትለር ኣብታ ምሸት ኣብ ዘስምዖ መደረ ነታ ሽዑ ቀንዲ ጸላኢቱ ዝነበረት ዓባይ ብሪጣንያ ብምዝላፊው ካብ ንብር ወፃኢ ንኣስታት ሓደ ሰዓት ጥራሕ መደረ ዘቕረበ እቲ መደረ ሰዓት 9:05 ምሸት ተዛዚሙ ክልተ ደቃይቕ ጸኒሑ ከዓ ሂትለር ነቲ ቦታ ሓዲጉ ናብ መኪንኡ ተሰቕለ ቀጺሉ ናብ ምዕርፎ ባቡር ምድሪ ብምኻድ ናብ በርሊን ናብ እትወስቶ ባቡር ተሰቕለ ጆርጅ ኤልሰር ዝተባህለ ናይ ጽርበት ዕንፀይቲ በዓል ሞያ ዝኾነ ኣብ ሽዋበን ኮኒግስቦርን እትበሃል ዓዲ ዝቕመጥ ዝነበረ ጀርመናዊ ንኣዋርሕ ነቲ ቦምብ ብምስራሕ ኣብቲ ሂትለር መደረ ዘቕርበሉ ዕንፀይቲ ሃጓፍ ፈጢሩ ክሓብእ ክኢሉ ነይሩ ጆርጅ ነዚ ዝገበረ ሓደ ዓመት ኣቐዲሙ ሂትለር ንጀርመን ምስ መላእ ኣውሮጳ ናብ ኩናት ክእትዋ ዕላማን መደብን ከም ዝነበሮ ስለ ዝፈለጠ እዩ ናቱ ሓሳብ ከዓ ምናልባት ኣቐዲምካ ነዚ መራሒ ካብ ስልጣኑ እንተወጊድካዮ እቲ ተሓሲቡ ዝነበረ ኩናት ዘይክፍፀም ይኽእል እዩ ዝብል እምነት ስለ ዘሕደረ እዩ ንሓደ ውልቀ-መለኺ ንምቕታል ግን ሓሞትን ድሌትን ጥራሕ እኹል ኣይኮነን እንታይ ደኣ ንዕኡ ዝምችእ ባይታ ኩነታትን ዕድልን ምርካብ ይሓትት ጆርጅ ነቲ ቦምብ ንምስራሕ ዘድልዮ ንጥረ ነገራት በዝን በትን ኢሉ ኣኻኺቡ ዕውት ዝኾነ ተባራዒ ንምድላው ክኢል እዩ ንሂትለር ኣበየ ናይ ኣጋጣሚ ንምቕታሉ ከም ዝጥዕም እውን ውሃ ዘበለ መፅናዕቲ ፈፂሞ እወ ኣብ ዕለት 8 ሕዳር ኣብታ ናይ መንግስቲ ናዚ ጀርመን ዝለዓለት ሃገራዊት በዓልን ሂትለር ዓመታዊ ግድን
ናኣስታት ሽሕን ሓሙሽተ ሚእትን ላዕለወት ሓለፍቲ ናዚ ጀርመን ኣኪቡ መደረ ዘካይደላ ምሸት ጆርጅ ኣብታ ንሂትለር ክቐትለላ ዝሓሰበ ምሸት ኣብቲ ናይ በዓል ቦታ ዕድመ ረኺቡ ክኣቱ ከምዘይክእል ይፈልጥ ስለ ዝነበረ ነቲ ንሂትለር ክቐትል ዝሰርሖ ቦምብ ኣቐዲሙ ኣብቲ ቦታ ብምፅዋ ድዩ ሰዓቱ ሓልዩ ንዕለ 8 ሕዳር 1939 1920 ምሸት ክትኮስ ሓቢኡ ዝቐመጦ ቅድሚኣ ኣብ ዝነበረት ዓመት እቲ ዓመታዊ በዓል 7 ፈረቓን ምሸት እዩ ተጀሚሩ ነይሩ ድሕሪ ፍርቂ ሰዓት ማለት 8 ከዓ ሂትለር መደረ ጀሚሩ ክሳብ ሰዓት 10 ምሸት ከዓ ዘረብኡ ቀፂሉ ጆርጅ እምበኣር ሂትለር ርግፀኛ ካብ ሰዓት 8 ክሳብ ሰዓት 10 ምሸት ኣብ ዘሎ እዋን ኣብ መድረኽ ክወፅኡ ዝብል ገምጋም ወሲዱ ነይሩ እታ ናይ ቅትለት ቦምብ ትፍንጀረላ ሰዓት ከዓ 9:20 ክትከውን ምእንቲ ካብ ዕለት 5 ናብ ዕለት 6 ናብ ዘውግሕ ለይቲ ነቲ ቦምብ ሰዓት መሊኡ ብሕቡእ ኣብቲ ቦታ ኣቐሚጥዎ ኸደ ጆርጅ ንውሕስነቱ ኽብል ኣብታ ሂትለር ዝተቐትለላ ዕለት ናብ ስዊዘርላንድ ብምኻድዩ ነብሱ ኸኣሊ ፈቲኑ ነይሩ እቲ ዝሓሰቦ ግን ኣይሰለጠን ሂትለር ኣብታ ዕለት ን56 ደቓይቕ ጥራሕ መደረ ኣቕሪቡ ካብቲ ቦታ ተኣልዩ ኣብታ ታሪኻዊት ዕለት ጆርጅ ናብ ስዊዝ ክሃድም ኣብ ዶብ ናብ እትርከብ ኮንስታንስ ዝተባህለት ከተማ ኣትዩ ነቲ ዕፁ ዝነበረ ዶብ ጥሒሱ ክሓልፍ ንሰዓት 9:15 ጎደል ሓለውቲ ዶብ ጀርመን ሒዞም ኣሰርዎ እቶም ሓለውቲ ዶብ ናይ ሂትለር ፈተነ ቅትለት ዝሕብር ዜና ምስ ተቓልሐ ነቲ ስርሒት እቲ ምስኦም ዘሎ ሰብ ፈፂምዎ ክኸውን ከም ዝኽእል ስለ ዝገመቱ ንጆርጅ ናብ ከተማ ሙኒክ ላኣኽዎ ጸኒሑ እውን ናብ ከተማ በርሊን ተሰደ ጆርጅ ንዝገበሮ ገበን ንኽእመን ኣብ ከተማታት ሙኒክን በርሊንን ድሕሪ ምቕጥቃጡን ብግፍዒ ድሕሪ ምግራፉን ናይ 203 ገጻት ናይ ምርመራ ወረቐት ተጻሒፉ ነይሩ እቲ ጽሑፍ ጸኒሑ ከም ዝጠፍአ እኳ ይግለጽ እንተነበረ ኣብ ዓመተ 1969 ግን ብወዝቢ ከም ዝተረኽበ ይሕብር ጆርጅ ኣብ እዋን ምርመራ ኣነ ብዝኾነ ኣካል ተጸልየ ወይ ተወዲባ ኣይኮንኩን ነዚ ተግባር ፈጺመ እንታይ ደኣ ንሓደ ሰብ ብምቕታል ነቲ ንብዙሓት ግዳያት ክገብር ዝኽእል ኩናት ንኸይውላዐ ከምኡ ገይረ ኢሉ ጆርጅ ነዚ ናይ ቅትለት ፈተነ ከካይድ እንከሎ ጀርመን ድሮ ኣብ ፖላንድ ኩናት ተካይድ ነይረአ ይኹን እምበር ሂትለር ሽዑ እንተ ዝቕተል ነይሩ ጀርመን ወይ ስርዓት ናዚ ኣብ መላእ ኣውሮጳ ናይ ሚልዮናት ኣይሁዳውያንን ካልኦት ሞት ከስዕብ ዝኽእል መንገዲ ጥፍኣት ኣይምተኸተሉን ነይሮም ዝብል መረዳእታ ዝሕዙ ብዙሓት እዮም ጆርጅ ነቲ ፈተነ ቅትለት ምስ ኣካየደ ድሕሪ ናይ 5 ዓመታትን ፈረቓን ጽኑዕ ማእሰርቲ ኣብ ማዓስከር እሱራት ናዚ ጀርመን ኣብ ዳሻው ተቐቲሉ ሎሚ ጀርመን ነዚ ተባዕ ዘይገኣ ኣብ ትውልዲ ዓዱ ሓወልቲ ሰሪሐትሉ እያ ብስሙ ዝፅውዓ ኣብያተ ትምህርትታት እውን ኣለዋ ኣብ ጀርመን ከባቢ 66 ጎደናታትን ቦታታትን ንዝኽሪ ጆርጅ ኣልሰር መፀውዒ ኣስማት ተዋሂብዎን ኣሎ ሂትለር ግን ኣብ ሂወቱ ሓንሳብ ጥራሕ ኣይኮነን ፈተነ ቅትለት ተኻይድሉ ካልእ ፈተነታት እውን ነይሩ እዩ ኩሉ ግን ኣይሰለጠን ብዝኾነ ኣጋጣሚታት ፈሺሉ እሞ ክቡራት ተኸታተልትና ናይ ካልኦት ሃገራት ተመክሮ ናይ ውልቀ መለኽቲ መራሕተን ሒዝና ኣብ ካልእ እዋን ክንምለሰኩም ኢና ንሎሚ ግን ኣብዚ ይኣኽለና ብሩኽ ሰንበት መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ